ኤደን ንኣይ ዝደሊ መን ደኣሉ እንዳበለት ኣብቲ ገዛ ኣዕለበጠት። ስድርኣ ከይኮኑን ብጣዕሚ ተሰከፈት። እምበርከ ኣይትኸድን እንዳበልዋ ብሓይሊ ኣዘንጊዓቶም ዝወፀት ኮይኑ በጃካ ብሰላም ኣትያ ምስ ነገረቶም ክሳብ ሕጂ ዋላ ሓደ ደሃይ ኣይገበረትሎምን። ኣበይ ከም ዘላ እንተፈሊጦም ኣንጠልጢሎም ከይወስድዋ ስግኣት ስለ ዘለዋ ፈጺማ ጽቡቕ ጌራ ከይደለየት ከላ ናይ ምርካብ ድሌት የብላን። ኦሮማይ ኣቦይ እንተኾይኑ እሞ ሓኒቑ ፈረጥ ከብለኒ እዩ። ውራይ ትምህርትኺ ግበሪ፣ ስደት ኣበልክዮ ኣላይ ዘይብልኪ ገና ልቢ ከይገበርኪ ምስ ትወፂ ክትድርበዪ ትኽእሊ ኢኺ። ኣይኳንዶ ንስኺ ዘይበሰልኪ ነቶም ዓበይቲ ከማን ፈታኒ እዩ። ጽባሕ ንግሆ ኣብ ኣዘቕቲ ምስ ተሸመምኪ ኣሕ ምባል ትርጉም ስለ ዘይብሉ እግርኽን ኢድክን ኣርኒብኪ ኣብ ትምህርትኺ ጥራሕ ኣድህቢ። ናይ ኣቦኣ ዘረባ እዩ። ነዚ ጥሒሳ መሓዛኣ ጥራሕ መጺእ ስለ ዝበለታ ስለ ዝወጸት ካብ ኣቦኣ ዝተለኣኹ ሰባት ከይኮኑ ልዕሊ ዓቐን ተወጠረት። ከይተረድኣ እውን ሓንሳብ ናብ ክሽነ ሓንሳብ ናብ ሳሎን መደቀሲ ኔው ነጀው ምስ ኣብዝሐት ኣብ ሳሎን ዝነበሩ ኣወዳት ነንሕዶም ተጠማሚቶም ተገሪሞም ይዕዘብዋ ነበሩ። ካብታ ዝተደወለላ ሰዓት ክሳብ ሳሚ ተፈዲሱ ዝመጽእ ቀሲና ኮፍ ክትብል ኣይተርኣየትን። እንታይ ረኺባ ደኣ ምስ ሓተተ ሳሚ ወዲ ገዝኡ ትቕብል ኣቢሉ፣ ንስኻ ናይ ሕጂ ትብል ኣለኻ። ቅድመኻ ክንደይ ግዜ ደኣ ነዚ ገዛ ኮሊላቶ? ገለ ፍቕሪ ሂዝዋ ደኣ ከይኮን? ኣነ ናትካ ነገር እኮ ግርም እዩ ዝብለኒ። ብጀካ ኣፍቂራቶ ኣፍቂርዋ ትፈልጥ ዶ? ወረ መዓስ ኢኻ ብዛዕባ ከምዚታት ምዝራብ ደድሕሪ ኣዋልድ ምኻድ ክትገድፎ? ምስ በለ ሳሚ፣ ኣላ ሳሚ ሓወይ፣ ንሱ ደኣ ሞያና እንድዩ። ምስ በለ ሳሚ ትቕብል ኣቢሉ፣ ሞያኻ ደኣ እወ ሞያኻ እዩ። ይዋዕየን እተን ኣዋልድ እምበር መሻኽን። ገና ብጋሽአን ከለዋ ተተቐቢልካ ድሌትካ ትገብረን ምስ በሎ፣ መልሓሰይ ንከምኡ ኢላ እንተተፈጠረትከ? ደሓር ድማ ብፍትወተን ዝደለኽዎ እንተሓባን እንታይ ጸገም ኣሎ? ክቕጽል ድማ ንዝኾነ ሰብ መዓስ ዲኻ ተድምዓሉ መሲልካ ጋሻ ከሎ ጠንበርበር እንዳበለ ከሎ ማለት እዩ። ኩሉ ምስ ፈለጦ ደኣ ኣይ ምሳኻ እንድዩ ክስራዕ ምስ በለ ኣላ ንስኻ እሞ ብኮ ናይ ሰብ መዝሚዝካ ክትጥቀመሎም ጸብቕ ዶ? ምስ በለ ሳሚ፣ ከምኡ ዘይኮነ ንሳቶም ይጥቀሙ ንስኻ ድማ ትጥቀም ማለት ካብ ምግያሽ ተናግፎም ኣለኻ እንዶ እዋእ ምስ በለ ልቢ እንተገበርካ ምሓሸ። ንሱ እሞ ይጽናሓልካ እንታይ ኮይና ኤደን ምስ ሓተተ ደጊሙ፣ ኤዱ ካብ ንዓና ንዓኻ ትቐርበካ እንታይ ኮንኪ በላ። ሓቂ ተዛረብ ሳሚ፣ ፍቕሪ ሒዙካ ኣሎ ምሽ ምስ ኤደን ምስ ሓተተ ይምልከተካ እንዳበለ ብድድ በለ እሞ ነታ ተዕለብጥ ዝነበረት ኤደን እንታይ ከም ዝኾነት ምስ ሓተተ ብዛዕባ እቲ ወዲ እሪ ቁጽር ኣቢላ ምስናይ ናይ ስድርኣ ስክፍታ ነገረቶም። ስምዕኒ እንዶ ኤደን፣ ስድራይ ገለ ክትብሊ ጸኒሕካ ሓቀይ? ቅድሚ ሕጂ የዕልለኪ ጽቡቅ ጌርኪ ኣይነገርከንን። ሓቀይ ደሃይ ዝበሃል ኣይገበርክ ብጀካ ሓደ ግዜ ምስ በላ እወ ስለ ዝበለቶ ሻቕሎቶም ኣብ ቅድሚኡ ስለ ዝተገተረ ብጣዕሚ ሓዘነ። እሞ ኸኣ ትሕቲ ዕድመ ጓል ኣጥፊኦም ቀሲኖም ከም ዘይሃድሩ ዘይከሓድ ሓቂ ስለ ዝኾነ ናታ ጌጋ ጥራሕ ዘይኮኑ ንሱ ጸቒጡ ዘይምዝራቡ እንዳጣዓሶም፣ በሊ ዝኾነ ይኹን ክንከይድ ኢና። ስድራኺ እንተኾይኖም ጽቡቕ፣ ስድራኺ ምስ ዘይኮኑ ድማ ጽባሕ ግድን ደሃይ ክንገብረሉ ኢና ምስ በላ ክሳደይ ንኻራ ኢላ ኣቕበጸት። ኣንታ ሓፍተይ መዓረ ክንድዚ ደኣ ገለ ኣጥፊእኺ ዲኺ ወጺኺ? ምስ በላ ንብዓት ሕንቕንቕ በላ። ንሳ እውን መዓስ ዘይናፍቐቶም ኮይና የግዳስ ኩሉ ገልታዕታዕ ተሓዊሶ ልባ ስለ ዘይረግኣላ ከምቲ ዘላቶ ኮይና ክትረክቦም ስለ ዘይደለየት እያ። ምስቲ ከይወስድዋ ዘለዋ ፍርሓት ኣብ ቦትኡ ከሎ ማለት እዩ። በሊ ደሓን ከይትበኺ፣ ጽባሕ ብሓንሳእ ክንከዶ ኢና፣ ድራር ጥራሕ ቀርቢ ሕጂ ምስ በላ ሓራይ በለት ንቕድም ገጻ ክትሕጸብ እንዳተበገሰት። በቲ ቆጸራ መሰረት ምስ ሳመ ተታሒዞም ምስ ከዱ፣ ሓደ መንእሰይ ወዲ ተቐበሎም። ድሕሪ ሰላምታ ምልውዋጦም፣ ዝስተ ነገር ክእዝዙ ኣሳሳይ ጸውዓሎም። ክልቲኦም ደስ ዝበሎም ኣዚዞም፣ ኣብ መንጎኦም ግና ንገለ ካልኢታት ድምጺ ምስ ጠፍአ፣ ሳሚ ክዛረብ ስለ ዝነበሮ፣ "ሄኖክ እንዲኻ ኢልካኒ ሓቀይ? ንኤደን ደኣ ንምንታይ ኢኻ ደሊኻያ?" ምስ ሓተተ፣ ቅድሚ ንምንታይ ከም ዘለኻ ምንጋረይ፣ ንስኻ እንታይ ኢኻ? ምስ ሓተተ፣ ንባዕሉ እንታይ ከም ዝኾነ ይርድኦ ስለ ዘየለ፣ ቀባሕባሕ በለ። ግና መልሱ ይጽበ ከም ዘሎ ምስ ኣስተብሃለ፣ "ሃብተያ ምሳይ ትቕመጥ" ምስ በለ፣ ኤደን እውን እንታይ ክብል ኢላ ኣተኪራ ትጥምቶ ነበረት። ሃብተይ ትብል ቃል ምስ ሰምዐት፣ ዋላ ደኣ ንኡ ዝበቅዕ ኣይኮንኩን ትብል እንተኾነት ባህ ግን ኣይበላን። ሃራይ ብዝኾነ፣ ንኤደን ዝደለኹዋ ምኽንያት ፕሮሰስ ንኤውሮጳ ክንጅምረላ ስለ ዝደለኩ ምስ በሎም፣ ሳሚ ከይተረድኦ ሃፍ ኢሉ ኮፍ በለ። ከምዛ ሕጂ ካብ ጥቕኡ መንጢሎም ዝወስድዋ ስለ ዝመሰሎ፣ ኣብ ጎኑ ከላ ክንሳ ቁሪ ቁሪ ኣበሎም። "እንታይ ደኣ ሰንቢድካ?" ምስ ሓተተ ሄኖክ፣ "ዘይተጸበኽዎ ኮይኑ ንወደይ" መለሰ ሳሚ። ኤደን እውን እንተኾነት ብምግራም ኣፋ ተለጊሙ እዩ። "ርኢኺ ኣለኺ ኤደን፣ ሓደ ብርሑቕ ጸገምኪ ዝፈልጥ ሰብ ከተሓጋገዘኪ ፍቃደኛ ስለ ዝኾነ፣ ናብ ኤውሮጳ ክትከዲ ፕሮሰስ ክንጅምረልኪ ኢና እሞ እንታይ ይመስለኪ?" ምስ በላ፣ ኤደን ቀልጢፉ ኣብ ሃንጎላ ዝመጸ ጉዳይ ኣብቲ ስደተኛታት ከም ጸገም ተመዝጊቡ ስለ ዝነበረ ንሱ እዩ። የግዳስ ኣብ ቅድሚ ሳሚ ኮይና ብዛዕባኡ ክትዛረብ ድሌት ስለ ዘይብላ ዋላ ሓደ ክትብል ኣይመረጸትን። "ደሓን፣ ቀስ ኢልኪ ሕሰብሉ። ሎሚ ከም መላለይ እንድዩ፣ ግና ናይ ለባማት ሕሰቢ። ነዚ ዕድል እንዳደለይዎ ክንሶም ክንደይ ዘይረኽቦ ሰባት ከም ዘሎ ኣይትረስዒ እሞ፣ ኣነ ተሃዊኸ ስለ ዘለኩ ክገድፈኩም። እንታይ ከም ዝሓሰብኪ ደዊልኪ ንገርኒ ኢኺ፣ ሓራይ ዶ? ቻው" ብምባል ገዲፍዎም ከደ። ሳሚ ድሮ መንፈሱ ኤውሮጳ ገይሹ ኣብ መኪና ተጸጊዓ ስእሊ ክትሰደሉ ይረአ ነበረ። ብውሽጡ ከይተረድኦ ክቃጸል ጀመረ። ገጹ በርበረ መሲሉ ነበረ። ክልቲኦም ብሓሳብ ተጸሚዶም ክዛረቡ ኣይተሰምዑን። ጸኒሑ ግና፣ "ቅድሚ ሕጂ ትፈልጥዮ ዲኺ ነዚ ወዲ?" ምስ ሓተተ፣ "ኣይፈልጦን እየ ሳሚ። እሞ ካብ ምንታይ ተበጊሱ ደኣ? እሞ ኸኣ ዘይትፈልጥዮ ሰብ ፕሮሰስ ዝኣክል?" ምስ በላ፣ "እንታይ እሞ ክብል እየ ሳሚ፣ ዘይኣነስ ሕጂ ምሳኻ ዝርእዮ ዝሰምዖ ዘለኹ" ምስ በለቶ፣ መሊሱ ደኣ ብሓሳብ ተዓዝረ። ሄኖክ ካብ በዓል ኤደን ተፈልዩ ትኽ ኢሉ ናብቲ ዝለኣኾ ኤስሮሚ ኣቢሉ ኮይኑ ከም ዝሓበራ ምስ ነገሮ፣ እንታይ ደኣ መሊሳ ክብል እዩ ብቕጽበት ሓቲትዎ። ዝኾነ ኣይበለትን ምስ ኣስምዖ፣ ኣይትሕሰውን እባ ትኸውን እንዳበለ ምስ ኣብ ኤውሮጳ ኣትዩ ብበረድ ክገጫጨብ ስለ ዝተረኣዮ ክምስምስ በለ። እንታይ ደኣ ዝተሓጎስካ ትመስል? ማዕረ ክንድኡ ዲኻ ትፈትዋ? ምስ ሓተተ ሄኖክ፣ 1001 ኣዋልድ እንዳፈለጥኩም ብህይወተይ ንመጀመርታ ግዜ ዘፍቀርክዋ ሰብ ንሳ እያ። ካብ ምስ ተፍቅሮ ሰብ ምንባር ዝዓቢ ነገር ኣሎ ኢለ እውን ኣይሓስብን እየ። ሓቂ እንዴ? ምስ በለ ፈሸኽሸኽ እንዳበለ፣ ጽቡቕ ኣለኻ፣ የሳልጦ ጥራሕ እዩ ምስ በለ ሄኖክ፣ ኣንታ ጥራሕ ንሳ ሕራይ ትበል እምበር ኩሉ ተዳልዩ እንድዩ፣ ኣይ ሰሙን ሳልስቲ ክትከይድ ትኽእል እያ ምስ በለ፣ ክነግረካ እንዶ ኤስሮም፣ ኤደን ምናልባት ኣይደልን እየ ምስ ትብልከ፣ ሕጂ ኸ ነቲ ፕሮሰስካ ክትገድፎ ማለት ድዩ? ምስ ሓተተ፣ ንሱ ግዜ ዝምልሶ ነገር እዩ። የግዳስ ልበይ ኣብዚ ገዲፈ ኤውሮጳ እንተሰፈርኩ እንታይ ፋይዳ ኣለዎ? ምስ በሎ፣ እሞ ናትካ እኮ ተወዲኡ፣ ቁሩብ ኣሕዋትካ ገለ ኣየደንግጹኻን ድዩ? ምስ በሎ፣ እንታይ ይምልከተካ እስከ? ሓቀይ ዶ ገጽ ርኢኻ? ዝተባሃልካዮ ጥራሕ ግበር። ንኣይ ከኣ ይቀርቡኒ መስለኒ። ደሓር ድማ ንሳቶም ኣብ ዘብለጭለጭ ሃገር ኮፍ ኢሎም ንኣይ ኣብ ሳልሳይ ዓለም ዝነብር ሓደ ሓዎም እንተተጻገሙ እንተተጨነቑ፣ እንተሓረቑ፣ እንተተበሳጨዉ እንታይ ጸገም ኣሎ ምስ በለ ብህርቃን፣ ኦይ! ንግደፎ ነዚ ዘረባ፣ ኣነስ ወደይ ከምቲ ዝሓልዩልካ ዘይትሓልዮም ክብል ደልየ በለ ቢርኡ ኣልዒሉ እንዳጨለጠ። ሳሚ ካብታ ፕሮሰስ ዝሰምዓላ ሰዓት ፈጺሙ ልዋም ለይቲ ክሓድር ኣይከኣለን። ኣብ ምልክት ሕቶ ዝነበረ ጉዳይ ፍቕሪ ጽቡቕ ገይሩ ዝበርሃሉ እዩ ዝመስል። ካይነገራ ገዲፋቶ ምስ ትኸይድ ዘይወጸ ጣዕሳ ኣብ ልቡ ክውቀር ምዃኑ ስለ ዝተሰወጦ፣ የፍቅረኪ ዶ ክብላ እንዳበለ ልዕሊ ዓቐን ሓሰብ ኣሰላሰለ ተጨንቀ። ግና ፈጺሙ ክደፍር ኣይተርኣየን። ዘይመድፈሪኡ ምኽንያት ናይ ዕድሜ ፍልልይ ስክፍታ እዩ። ኣብ ቅድሚ ማሽን ጠጠው ኢሉ ፈዚዙ ምስ ረኣየ መሳርሕቱ፣ ሕጂ እውን ኣጻብዕቱ ከይስእን ስለ ዝፈርሐ፣ ሳሚ ኢሉ ምስ ኣበራበሮ፣ ኮምፕላሲኑ ደርብዩ ብዘይ ልቡ መንገዲ ንገዛ ተተሓዞ። ክሓታ ድዩ ዋላ ስቕ ክብል ግና ኣብኡ ምስ በጽሐ ዝምለስ ሕቶ እዩ።